زي أقول تلفزيون إيرترايو كم يتمسيز خبركم تعذبتنا نلومي 4 تحساس ساعة 9 مشات استدلوا زينا مساندونا حيزنا قريبنا لنا كسب فتصامي مساندونا نمكتالكم بخبر زعدم بيترس منكسي بقندنة بتاعتو نفلم بريزيدنت إسياس ورقة سرعة 10 أمباسادرات تقبلون أهجروا مع السنكلان درجة هجراب كرن تذكيرا أبي كاريبو سان سافيرا أنت ستعرفن الدكان استياب تمرتكب نمبالو وتصعرك كتحتيتون سبا ورديتنا يتبعي سبات كترين نبدأ 298 مليون كديب كم زغل تعميتون إيران نيوكليسا ومدوات عمل كتان مزتاي قرب النتاجليتا تركيا بسوريا كوجنا تازوان زواكت مسرت تجور زلا نتفتات كابنيتو تقبل نتكرك تصويعا بريزيدنت إسياس أفورقي لومي 4 تحساس بمقبلة أجاش دندن بستقايد سنة سرعات ورقة سرعة 10 أمباسادرات هاجرات تقبلون نتم ورقة سرعة مزغربو أمباسادرات زاجيت أمباسادر فيدرالويت ديمقراطية ريبابليك إثيوبيا أمباسادر نكسن سعود عرب أمباسادر فيدرالويت ريبابليك جرمن أمباسادر عباي بريطانيا أمباسادر ريبابليك هندي أمباسادر أوروبا وحبرت أمباسادر ريبابليك جبسي أمباسادر ريبابليك دوب أفريقيا أمباسادر ريبابليك سلوفاكيا أمباسادر نكسنت بلجيم أمباسادر فيدرالويت ريبابليك نيجيريا أمباسادر ريبابليك سربيا أمباسادر ريبابليك غيني أمباسادر ريبابليك أوغندا أمباسادر رومانيا أمباسادر أستريا أمباسادر بولندن أمباسادر أيرلندنيم أتوم نيسرح ورقتهم زغربوا أمباسادرات أبتي أجات أمي زمدنا تتهجراتهم مس إيرترا بستفلالي مدايات نممعوالن شركنا تاو متحق جاز نمسفحن مدلدالن كم سرحوا الرقاقيتهم صباح بساعات قد مقتر دما أمباسادر ريبابليك إندونيسيا أمباسادر كندا أمباسادر فنلند أمباسادر ريبابليك تشيك أمباسادر إسبانيا أمباسادر سويدن أمباسادر فيلبينز أمباسادر رواندا أمباسادر غريك أمباسادر برازيل أمباسادر ريبابليك فنزويلا ورقة سرحهم كقربيهم عمت متى بوشتن وطن بزنبر زيغاتات تذكيرات توعد 3 تحساس هاغراو معلت سنكلان لو عمتون بدرجه هاغرن زواتاتن بستفلالي مسنادوتات تذكيرا نت بدرجه هاغر اب كرن استقايدنا يزخر مدب استقاتل وكيل إيرينا يوسف إدريس دالو تحستلو ازي برهانه كتقربيا 3 تحساس أهجراو معلت السنكولان كلنتنا وتساتفون كما وتحدثون لمعات السنكولان بزل تيما منستر عيون محبراو دحنتن ويزرو اللؤل قبر عباب استرقبلتلو بدرجة هاجراب كتما كرم بالعلم عرق تذكرا وانا دايركتر كفل محبراو أقل الزوب عن 7 تسفات ينقرما يبزس معقال 3 تحساس تأقمات سنكولان مفتاح حلافنتنا يملا أكل حبرة تسموهان التزخاخر علت مخانا قليتو نمنستر عيون محبراو دحنتن وكيلو قازس معوانا دايركتر كفل محبراو دحنت اتو محرت افسايه بوغنو دحرنا طنتكم سرتو تهادسو سنكلان بمتئتتاو نغداي سنكلنان سنكلانن عبا قلبو توهيبلو كسرحلو مصنح بمتقاس زسافحن عمامن اتححزن اودادبان نخهلو اب 2019 داغمه ودباكم سرتو تهادسو نلمعات سنكلان ارغاوينن كالو صغماتن كمتخايده ارديو أوهاديت أبيات تحفت حبرات هجرات أب إيرترا مي سوزان نوغونجي دما حزب منغستن إيرترا بلعل سنكلان نزغتلو أتحازا دحرم مقاس أتودب أب كلنتنا ومعبال سنكلان مس منغست إيرترا حبيرو كم سرح عرقاقيتا أتنا يزغر مدب باستفلالي مسنادوتات دميغو نيرو زي كم ديلن كله تعالت بدرجة زواج أشباركا أب هاي كتاب باستفلالي مسنادوتات تذكرا أبتقات عمي حلافي جنفر هاجراو محبر حربينيات سنكولان كينات بزواج باركا أتوش مولا ولا جرجس أبزم محلالفو ملقتي نايلو معمت الزغري مع سنكولان براوي يويلي مسلتا محبرن مقنع سرابعي قبائي محبرن سعيبي يتنبل بمهلاو علامات محبر أب بايتان متكبارو زيادة حلاف النزل سكم مخان بريون أم حدرنو زبا هاي كوتا أتو شيخ الدين صالح بوغونو نتي ناي زغري مدب بمدماق حزبي والكسباتن تكالاتن نزر أيوة متحبار دحر ممسغان ممحدرنو زبا هاي كوتا نتم انتناتنتن مخبار لولاونتن أكالوم زغور حربينياتاتن كالوت باريو سنكل نازلهم وغناتن أب محبراوي كتباوي ممحدراون كالن مدايات بزل على كم استحبابرا مرقاقيتون قال منستر عيون محبراو دحنتن زسمعه كابيج انفر زواغاش باركا اتو منغس قبر كيدان دما اتا علت افراينت سنكولان زيغاتات نمعزاز تساتفون ابركتون كم كبل التزخاخر مخانا رديون
አማሐዳር ዞባ አቶ አብርሃ ጋርዛ በወገኑ ቁጠባውን ማህበራውን ጸገማት ስንኩላን ደረጃ በደረጃ ንምፍታሕ ህዝብን ምምሕዳርን ምስ መደባት ማህበር ዝሳነ ምትሕባር ከም ዝሓይሉ አረጋጊጹ ኣብ ምብራቃዊ አጻደፍኖ ዞባ ዓዲ ቀይሕ ተሳታፍነት ደቂ ኣንስትዮ ኣብ ማኣዲ ትምህርቲ እቲ ደረጃ እናበረኸ ብሩእይ የንቆልቅል ስለ ዘሎ እቲ ጠንቂ ተለልዩ ፍታሕ ንኽናደ ውሁድ ጻዕሪ ክካየድ ርእሰ መምህራን ኣብያተ ትምህርቲ ካሪቦሳን ሳፊራን ኣዘኻኺሮም ርእሰ መምህር ቤት ትምህርቲ ካሪቦሳ መምህር ዑመር መሐመድ እታ ናይ መባእታ ቤት ትምህርቲ ካብ 7 ዓድታት ናይ 3 ምምሕዳራት ከባቢ ንዝመፁ ተምሃሮ ከም እተገልግል ብምሕባር ቀንዲ ጠንቂ ትሕት ተሳትፎ ዘይምትባዕን ዘይምስዳድን ወለድን ደቆም ከምኡን መርዓ ትሕቲ ዕድመ ምዃኑ ብሪሁን ሎሚ ዓመት ካብ ዝተመዝገቡ ተምሃሮ እተን 49 ሚእታዊ ደቂ ኣንስትዮ ምዃነን እንተኾነ ግን እዚ ቁፅሪ እዚ ኣብ ማእከላይን ካልኣይን ደረጃ ከም ዘይቅፅል መምህር ዑመር ሓቢሩ ርእሰ መምህር መባእታ ማእከላይን ካልኣይን ደረጃ ቤት ትምህርቲ ሳፊራ መምህር እስማዒል መሐሙድ በወገኑ ተሳታፍነት ተምሃሮ ብሓበሻ ናይ ደቂ ኣንስትዮ ድማ ብፍላይ ካብ ዓመት ናብ ዓመት እናነከየ ይመፅእ ስለ ዘሎ መምሕዳራት ንኡስ ዞባን ከባብን ምስ ስድራ ቤታትን ኮሚቴ ቤት ትምህርትን እናተላዘቡ ፍታሕ ከናድይሉ ፀዊዑ ኣብ ቤት ትምህርቲ ሳፊራ ተሳታፍነት ደቂ ኣንስትዮ ኣብ መባእታ 40 ሚእታዊት ኣብ ማእከላይ ደረጃ 21 ሚእታዊት ኣብ ካልኣይ ደረጃ ድማ 17 ሚእታዊት ምዃኑ እቲ ዝረኸብናይ ሓበሬታ የነፅር ጨንፈር ማሕበር መምህራን ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ 3 ዓመታት ዘሰላሰሎም ንጥፈታቱ ዝግምግም ርክብ ኣብ ከተማ ናቕፋ ኣካይዱ ኣብ ወንበር ናይቲ ጨንፈር መምህር ዑስማን ሳልሕ ንዝተሰላሰሉ መደባት ዝተመዝገቡ ዓወታትን ዘጋጠሙ ብድሆታትን ዘጠቃልል ፀብፃብ ኣቕሪቡ ማሕበር ኣብ ርእስቲ መነባበሮ መምህራን ንምሕያሽ ዘካየዶ ፃዕሪ ሙያዊ ዓቕሞም ክብ ንምባል እውን ከም ዝሰርሕ ዝጠቐሰ መምህር ዑስማን መሰላትን ረብሓታትን ኣባላት ንምሕላውን ሙያዊ ዕብየትን ስነ ምግባርን ንምድንፋዕን ምስ መሻርክቲ ኣካላት ብውህደት ይሰርሕ ከም ዘሎ ረዲኡ ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ናቕፋ መምህር ዓብዱላሂ ሳልሕን ሓላፊ ማሕበራዊ ኣገልግሎት ኣቶ ተስፋይ ኢዮብን ብወገኖም መምህራን ረብሓን ኣገዳስነትን ውዳቤ ተገንዚቦም ኣብ ማሕበር ክጥርነፉ ብምዝኽኻር ኩሉ ዓቕምታቶም ኣዋሃሂዶም ብቑዕ ፍልጠትን ኣብነታዊ ስነ ምግባርን ናብ ተምሃሮኦም ንምስራጥ ኣበርቲዖም ክሰርሑ ተላብዩ ተሳተፍነት ኣብ ንድፊ ዝተመሓየሸ ቋም ማሕበር ሰፊሕ ድሕሪ ምክያድ ኣብቲ ንኡስ ዞባ ነቲ ጨንፈር እትውክል ኣካየዲት ኣካል መሪፆም ኣብ ንኡስ ዞባ ደቡብ يغريتا أمنو زبا دوب دنكل محدارات كوابي برع سولين بيلولن موياو السلطنة زقسمو 35 من السيات تمرقهم علامات السلطنة من السيات مويا عاتقهم بكوابي أم نزركب تسقاتات بربحهم بموعل بقطبا نفسهم نخخلو مخانز حبرة حلا في كفلي بروجكت همامة زبا دوباوي أيح بحري من السيد محمد أرسي معه بسرح كما عبلو الزخاخيرون وكيل تمرقت دماز توهبهم موياو السلطنة أبي كبابيهم نيسرح عدل زرقبلو بمقانو زيادة أقداس كم زقورو بمقلات نزرقبو عدل بربحهم كوعلو كم تسعرو الرقاقيتهم أبي قحت لين نوزوبا جندع كبابيا وطريت مدفان من رابح أنتو قدا قدن مزقان ترقان زد تقالل ما تتاو فرات خايدون اتي بماشينرز تدقف عيوب بمتحبار نبرتي عبالات حيلتات مكلهال تمهارو كوبانيا هنسا قدمن كوربوريشن زراتن تريتن كم تسلاسل وكل ايرين حبيرون هم حدا رقحتي لاي اتو زرسن نايقايمني ايرين ابزهابو ريتو علاماتي اب سمون سلسة جيزيز كايزولو فراماتو تريت كوابي بمحاس تمحلال افتحمامات المكتا كم زوقنا قليتون تساتفتي اب زهابو ريتو وطيت زكايدو فراتات كاب عامت ناب عامت ناقول حيمت كم زولو بمتكاس نتعمم بزل عالم الكعو كغطلو مخانم الرقاقيتهم اب كند مسمرا اسمرا باطع تركب قحتي لاي استات شمون تميت سدرا بيتات ينبرا زي خبركم تحتاتلتي دحر زاحت صار مساقاقري تهاقراو زيناتات حيزنا كنملسكم هنا مكتالكم كتقتلو دقينا بخبرنا عدم بدرجة عالم 7 وريديت نايز بي 7 قطري اب 2020 ناب 168 مليون كديب كم زخل ودب حبرات هاجرات اب زسالس زي اب زوصص صبصاب اميتون اتودب جمجم حدا كاب 45 سبات نتتريو كم زق على بمتكاس نمردوم 29 بليون دولار كم زد الفليت الله
እቲ ሃዝ ድሕሪ ካልኣይ ውግእ ዓለም ካብ ዝተመዝገበ ቁፅሪ ተጸበይቲ ረድኤት ዝዓበየ ኮይኑሎ ዝሓለፈ ዓመት ህጹጽ ረድኤት ናይ ዝጽበዩ ሰባት ቁፅሪ 146 ሚልዮን ምንባሩ ዝጠቐሱ ጸብጸባት ጸጥታዊ ዘይምርግጋእን ክሊማዊ ለውጢ ዘስዓቦ ባህርያዊ ሓደጋታትን ካብ ቀንዲ ጠንቅታት ናይ እናወሰኸ ዝመጽእ ዘሎ ተርእዮም ምዃኖም ሓቢሮም ሶርያ የመን ኣፍጋኒስታንን ገለ ሃገራት ሳሕለ ሰሃራን ብብዝሒ ተጸበይቲ ረድኤት ካብ ዘለዎን ሃገራት ዓለም ምዃንን ሕብራት ሃገራት ኣብ ዘውፅኦ ጸብጻብ ጠቒሱሎ ኣብ ልዕሊ ፀኒዑ ዘሎ እገዳ ከይተላዕለ ንዘተ ቀርብቲ ከም ዘይኮነት ክትገልጽ ጸንሐት ኢራን ናይ ዘተባብ ሙሉእ ብሙሉእ ከም ዘይተዓጽወ ኣፍሊጣ ፕሬዚደንት ሓሰን ሩሓኒ ብ4 ታሕሳስ ንሰበስልጣን ሃገሩ ኣብ ዝሃቦ መግለጺ ኢራን ጎኒ ጎንቲ ንእገዳታት ኣሜሪካ እትገብሮ ተቃውሞታት እቲ ጉዳይ ዲፕሎማስያዊ ፍታሕ ክረክብ ናይ ዘተ ተኽእሎታት ኣብ ግምት ከም ተሓቢሩ ፕሬዚደንት ሩሓኒ ሃገሩ በቲ ኒውክሌሳዊ መደባት ኣብ ዝምልከት ኣብ 2015 ዝተበጽሐ ስምዕ ከም ትምእዘዝ ድልውቲ ከም ዘላ ድማ ብምጥቃስ ኣብቲ ስምዕ ምስ ዝኸተማ ኣሜሪካ ብሪጣንያ ጀርመን ሩስያ ፈረንሳን ቻይናን ክትዘራረብ ዘለዋ ቁርብነት ኣነጺሩ በቲ ስምዕ ከም ዘይዓገበ ዝገለጸ ፕሬዚደንት ዶናልድ ትራምፕ ኣብ ወርሒ ጉንበት ናይ ዝሓለፈ ዓመት ከም ዝሰሓበ ከም ሰዓብሎም ድማ ተግባራውነት ናይቲ ስምዕ ኣብ ሓደጋ ከም ዝኣተወ ዝግለጽ ኣሜሪካ ካብቲ ስምዕ ድሕሪ ምስሓባ ኣብ ልዕሊ ኢራን ተደጋጋሚ እገዳታት ከም ዘጽደቐትን ዲፕሎማስያዊ ዝምድና ክልቴና ሃገራት መሊሱ ከም ዝሸሓከረን ይፍለጥ በቲ ስጉምትታት ዝተቆጣዕቲ ኢራን እገዳታት ከይተላዕለ ንኒውክሌሳዊ መደባታ ብዝምልከት ክዝቲ ቅርብቲ ከም ዘይኮነት እያ ክትሕብር ጸኒሓ እቲ ቅድሚ 4 ዓመታት ኣብ መንጎ ኢራንን 6 ሓያላን ሃገራትን ዝተበጽሐ ስምዕ ኣብ ልዕሊ ኢራን ዝጸንዐ እገዳ ክልዓል ኢራን ድማ ኒውክሌሳዊ መደባታ ክትንኪ ዝብል ነይሩ ይኹን እምበር ዝበጽሐ ካብተን ኣብቲ ስምዕ ዝኸተማ ሃገራት ንምውሓሱ ይጽዕራ ብዘይምህላውን ክሰምር ዘሎ ተኽእሎታት ጸቢብ ምዃኑ ናይ ቀረባ ተዓዘብቲ ይእምቱ ኣባል ሃገራት ኪዳን ሰሜን ኣትላንቲክ ኔቶ ቱርኪ ኣብ ሶርያ ካብ ውግእ ነጻ ዝኾነ ዞባ ክትምስርት ትገብሮ ንዘላ ንጥፈታት ብእወታ ክቕበልኦ ፕሬዚደንት ጣይብ ኤርዶጋን ጸዊዑ ፕሬዚደንት ኤርዶጋን ነዚ ጻውዒት ዘቕረበ ሓያሎ ካብተን ሃገራት ነቲ ውጥን ዘለዎን ተቃውሞታት ይገልጻ ኣብ ዘለዋሉ እዋን እዩ ብ3 ታሕሳስ ኣብ ከተማ ለንደን ምስ መራሕቲ ኣባል ሃገራት ኔቶ ኣብ ዝገበሮ ርክብ ኣብ ዝሃቦ መግለጺ ፕሬዚደንት ኤርዶጋን ምምስራት ነጻ ዞባ ኣካል ምውሓስ ጸጥታ ሶርያ ምዃኑ ብምሕባር እተን ሃገራት ክድግፍዋ ተሓሳሲቡ ፕሬዚደንት ኤርዶጋን ኔቶ ንኩርዳውያን ሶርያውያን ሚሊሻታት ከም ግብረ ሽበራውያን ክፈልጦም ብ2 ታሕሳስ ምጽውዕ ይፍለጥ ኔቶ ንጠለባት ቱርኪ ምስ ዘየተግብር ሃገሩ ነቲ ኔቶ ንሃገራት ባልቲክ ክገብሮ ወጢኑ ዘሎ ጸጥታዊ ደገፍ ከም ትቃወሞን ብናይ ቆፍ መሰላ ከም ተፍሽሎን እዩ ፕሬዚደንት ኤርዶጋን አጠንቂቑ እቲ ኪዳን ንኤስቶኒያ ላትቪያ ሊትዌንያን ፖላንድን ካብ ሩስያ ክመጽእ ንዝኽእል ጸጥታዊ ስጋት ንምዕጋት ዘኽእል ጸጥታዊ ደገፍ ክገብረለን መደብ ከም ዘለዎ ይገልጽ ቱርኪ ዝሓለፈ ወርሒ ጥቅምቲ ኣብ ሰሜናዊ ሸነኽ ሶርያ ኣብ ልዕሊ ዝርከብ ዒላማታት ኩርዳውያን ሶርያውያን ሚሊሻታት ብዘካየደቶ ወተሃደራዊ ስርሒት ነቲ ከባቢ ከም ዝተቆጻጸረቶ ይፍለጥ እቲ ከባቢ ኣብዚ እዋን እዚ ኣብ ትሕቲ ቱርክን ሩስያን ከም ዝርከብ ዝጠቕሱ ጸብጻባት ህላውያን ካብ ኔቶ ተቃውሞ ይገጥሞ ከም ዘሎ ይጠቕሱ ንጂኦፖለቲካዊ ረብሓታት ኣብ ሶርያ ዝግበር ግዳማዊ ምትእትታው ጠንቅቲ ገና ሰላማዊ መዓልቦ ክረክብ ዘይካለ ቅልውላው ምዃኑ ተንተንቲ ፖለቲካ ይሕብሩ ኣብ ከተማ ካርቱም ሱዳን ትማሊ 3 ታሕሳስ ኣብ ፋብሪካ ማቴኔላን ውፅኢት ካይላን ብዘጋጠመ ሓደጋ ኖት ግንባርዕን 23 ሰባት ሞይቶም በቲ ላሕቂ ጋዝ ጠንቆ ሓደጋ 130 ከም ዝቆሰሉ ዝሕብሩ ሰመዚ ሲቪላዊ ድሕነት ሱዳን ቁፅሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ኣሚቶም ሰመዚ ኣሃዱታት መጥፋት ሓዊ እቲ ፋብሪካ ዝጥቀመሉ ዝነበረ ዘይውሑስ መኽዘን ዕትሮታት ጋዝ ነቲ ባርዕ ብምስፋሕ መጠን ዕንወት ክዛይድ ጠንቂ ከም ዝኾነ ኣረድዮም በቲ ሓደጋ ኣብ ልዕሊ እቲ ፋብሪካን ኣብ ከባቢኡ ዝነበረ ትሕተ ቅርጽን ከቢድ ዕንወት ከም ዝወረደ ድማ ገሊጾም እቲ ባርዕ ሎሚ ወጋሕታ ሙሉእ ብሙሉእ ኣብ ትሕቲ ቁፅፅር ከም ዝኣተወ ሰመዚ ተሃገር ኣነጺሮም ኣብ ዞባ ምብራቕ ኣፍሪካ ንወርሒ ዝቐጸለ ብርቱዕ ዝናብ ዝዓብለሎ ኩነታት ኣየር ዘውረዶ ዘሎ ክሳራታት ከም ዝዛየደ ማዕከናት ዜና ቃሊሐን ኣብ ሰፊሕ ክፋልቲ ዞባ ብሓፈሻ ኣብ ኡጋንዳ ድማ ብፍላይ ኣብ ዝሓለፈ ሳልስቲ ብዝወቃዕ ብርቱዕ ዝናብ ነታ ሃገር ሰንጢቑ ዝሓልፍ ፈለግ ኒል መሊኡ ብምፍሳሱ ሓደጋታት ዕለቕልቕን ጋሻዊ ሕጅን ብምስዓብ ንዋታውን ኣከባቢያውን ዕንወት ኣውሪዱ በቲ ዕለቕለቕ ቀንዲ መስመራት ጽርግያ ብምዕለቕላቑ ሰፊሕ ክፋልቲ ሃገር ተኸርዲኑ ከም ዘሎ ድማ ተሓቢሩ ብዘይካዚ ሰፊሕ ናይ ሕርሻ መሬት ዓለቕሊቑ ብምህላው ኣብ ጽላት ሕርሻ ብቐሊሉ ዘይግጥመት ክሳራታት ከም ዝወረደ ይዝግለጽ ዘሎ
ቀንዲ ጠንቂ ናይዚ ኣብ ዞባ ምብራቕ ኣፍሪካ ተኸሲቱ ዘሎ ብርቱዕ ዝናብ ዝዓብለሎ ኩነታት ኣየር ኣብ ህንዳዊ ውቅያኖስ ዝተኸስተ ናይ 2 ዲግሪ ሴንቲግሬድ ምውሳኽ ሙቐት ዝፈጠሮ ዲፖለስ ተባሂሉ ዝፅዋዕ ክሊማዊ ለውጢ ምዃኑ ጸብጻባት ይሕብሩ። ብሰንኩ ድማ ካብ ዝሓለፈ ወርሒ ሕዳር ጀሚሩ ኣብ ሶማልያ፣ ኬንያ፣ ኢትዮጵያ፣ ኡጋንዳ፣ ደቡብ ሱዳን፣ ሪፐብሊክ ማእከላይ ኣፍሪካን ብርቱዕ ዓቐን ዘሎ ዝናብ ክወቅዕ ምጽንሑ ይሕበር። በቲ ሓደጋ ኣብቲ ዞባ ብጠቕላላ ልዕሊ 250 ሰባት ክሞቱ እንከለዉ መብዛሕትኦም ኣብ ኬንያ ብዝተኸስተ ምህማም መሬት ዝተደብዩ ምዃኖም ጸብጻባት ይገልጹ። ሚኒስተር ጉዳያት ወጻኢ ቻይና ዋንጊው ብጉዳይ ምትካል ዝተራቐቐ ጸረ ሚሳይል ቴክኖሎጂ ኣሜሪካ ኣብ ደቡብ ኮርያ ተፈጢሩ ዘሎ ዲፕሎማስያዊ ምትፍናን ንምህዳእ ምዃኑ ዝተገልጸ ዝርብ ንምክያድ ሎሚ 4 ታሕሳስ ከተማ ሶል ኣትዩ። ሚኒስተር ዋንጊው ኣብዚ ናይ 2 መዓልታት ዕደቱ ምስ ፕሬዚደንት ሙን ጃይኢን ሚኒስተር ጉዳያት ወጻኢ ካንግ ኪዩንግዋን ካልኦት ሰበስልጣን ደቡብ ኮርያ ርክብ ከካይድ ምዃኑ ተሓቢሩ። ላዕለዋይ በዓል መዚ ቻይና ኣብ ደቡብ ኮርያ ምብጻሕ ከካይድ ኣብ ውሽጢ 4 ዓመታት ናይ ፈለማ ምዃኑ ዝጠቕሱ ጸብጻባት ነቲ ኣብ መንጎ ክልቲአን ሃገራት ተፈጢሩ ዝጸንሐ ዘይምቅዳው ኣብ ምፎኻስ ተራ ከም ዝህልዎ የረዱ። ቻይና ኣብ ደቡብ ኮርያ ዝተተኽለ ታድ ዝተሰምየ ዝተረቓቐ ጸረ ሚሳይል ቴክኖሎጂ ኣሜሪካ ንጸጥታ ኣብ ሓደጋ ዘውድቕ ምዃኑ ብምጥቃስ ኣትሪራ ከም ተቃውሞቶ ዝዝከር ኮይኑ ካብ 2015 ንድሓር ዝንድና ክልቲአን ሃገራት ኣብ እዚ ጉዳይ እዚ ሻሕኪሩ ከም ዝጸንሐ ይግለጽ። መንግስቲ ደቡብ ኮርያ እቲ ኣጽዋር ካብ ሰሜን ኮርያ ክመጽእ ንዝኽእል መጥቃዕቲ ንምብዳህ ወሳኒ ምዃኑ ብምሕባር ነፃውዒት ህዝቡን ጎረባብቲ ሃገራትን ዕሽሽ ብምባል ኣብ 2017 ኣብ መሬታ ክትከል ከም ዘፍቀደ ይዝከር። ቻይና ምስ ሰሜን ኮርያ ብዘለዋ ቀጥታዊ ምዃኑ ዝግለጽ ቁጠባውን ጸጥታውን ዝምድናታት ሰሜን ኮርያ ዘለዋ ኒክሌሳዊ መደባት ከተቋርጽ ጸቕጢ ኣብ ምፍጣር እጃማ ክትጻወት እያ ደቡብ ኮርያ ብተደጋጋሚ ትጽውዕ። زي خبركم تحدثتين لهم مشات استدلوا حفشة وزينات تزازيم لهم استرف مدباتنا مشات